سلام عليكم تخاتلتي قري برودكشن كما يتخونوا كما ياللهم نلومين تحزلكم متياللهم أبناء جزانا زلنا يخون ويكا حدش كنكيرو مسن دلي نهر ماي ليك قبرا اللي هون طول الزبالة من قدي بمنتاي مسارحي ويكا كما يقرنا هم نغيرو زري ويكا حدش إنستال قبرو مستدلي ناي سينك باتروم سينك بخمي كم تقاتمو كريكم زي كم تري ودلهم ناي ماي فوسات يبهال ويكاتي ناي بومبا مخفتي نبلو بناتنا لمد تصاوع إذا خا كم زتري وزلهم حدش إنستال كنقولنا سو كمت خلو زين مسأن زمساين ميكشور كل جزيه كفته خلنا تباكوناتنا سامتايمس بتحتي يصنه زياز خفت كوازيا بالعلى صنيحه اذا ناي درين كا اب تحت واي كفال ناي تباكو صنه مالتي كل جزيه كفيتنا او زلو كنريو تشيك نغبرو المنغو حفنا تباكو تشيك نغبرو خلنا صبوي كومو دما اندحر زليهم كا ناتو انستراكشن ون አሎ በቲ ኢንስትራክሽን ፎሎ ገርኩም ክሰርحو ትخليهم مالتي ابزن مسرح زدلينا ነገር እንህራለ زين تناي فوستين تاسينك اوريدي انستال ገሪያ ያለው تاسينك ابزن አለጥኩም ናቱ ሳይዝ ናይ ድሬን ድማ 1 ኢንችን ርብዕኒ ማለት ሶ ንዑ ክንብል ከለና ዘድልየና መሳርሕ እንህራለ እዚያ መሳርሒት እዚያ ዝተፈላልየ ዓይነት ሳይዝ ዘለዎ ኮይኑ ብዙሕ ነገር ክትፈትሓልና ክትኣስረልና እንትኽእል ያ ማለት ስፔሻሊ ድማ ኣብ ኦሬዲ ዘሎ ኢንስታል ዝኾነ ነገር እንህራለ ናይ ክሽነ ክኸውን ይኽእል ወይ ከዓ ናይ ባዝሩም ሲንክ ክኸውን ይኽእል ብታሕቲ ክንፈትሖ ከለና ኣሸጋሪ መፍትሕ ካኣትዎ ስለዘይክእል ንኽንፈትሖ የሸግረና እዩ ማለት እዩ ስለዚ ምናልባትኩም ፈቲንኩም ክትቅይሮ ዝፈተንኩም ግን ዝኣበየኩም እንህራለኹም እዛ መሳርሒት እዚያ ኣገዳሲት እያ ምክንያቱ ኣብ ፀቢብ ቦታ ንኽንኣስርን ንኽንፈትሕን እትሕግዘና ዝተፈላለየ ዓይነት ሳይዝ ቁጥሪ ኣለዎ እዚ እንዳቀያየርና ከምኡውን በዚ ትሪእዎ ዘለኹም እዚ አንግላት እዚ ነናቱ ርእሱ ዝሓዘ መፍትሒ ማለት እዩ ሶ እቲ ሳይዝ ናትና ንዓና ዘድልየና እንዳቀያየርና ከምኡውን ነቲ ታሕተዋይ ክፋል ጎማ ናይቲ ፎሰት ክትፈትሕዎ ምፍታሕ ዝኣበየኩም እንህራሉ ነዚ ክንፈትሖ ከለና ዝፈትሓልና ማለት እዩ ነቲ ናይ ጎማ ታሕተዋይ ክፋል ብኡ በቲ በዓሉ ናይቲ ጎማ ማለት እዩ እዚ ድማ ነቲ ፍሌክሲብል ሆዝ ዝበሃል ፍሌክሲብል ሆዝ ማለት ከዓ እቲ መስመር ናይ ማይ ዝፈትሓልና እዩ ማለት እዩ ሶ ዘሸግረና ንምፍትሑ ቅድም ዝፍታሕ ስለ ዘለዎ ነዚ ንምፍትሑ እዚ ክፍተት እዚ ዘለዎ ድማ ንምንታይ ዝጠቅም ሪኢኹም ኣለኹም ኣብቲ ቱቦ ከም ዘለዎ ከይተፈትሐ ከሎ እቲ ቱቦ ትኽእል ይኣቱ እሞ ነቲ ክንኣስሮ ወይ ክንፈትሖ ደሊና ዘለና ልክዕ ነቲ ሳይዝ ናይቲ መፍትሒ ይሕዞሞ ነዚ ብምጥዋይ ኣብ ታሕቲ ኮይና ንሕና ክንገብሮ ዘለና እዚኣ ብምጥዋይ ጥራይ ክሰርሓልና ትኽእል ማለት እዩ ስለዚ ይኹም ኣለዎም እዚኣ ከም ዝነገርና ኣሲርና ወይ ክንፈትሖ ንኽእል ኢና እዚ የድልየና ካልእ እቲ ናቱ ምናልባት ሓድሽ ደሎ ሕጂ እዚ ጭቃ ወይ ከዓ ፕላመር ፓዲ ይበሃል ጭቃ ኣሜሪካ ኢልና ንፅውዖ ዝነበርና ኣፀዋውዓ ናቱ እዚ እቲ ፍሎፐር ናቱ ፓፕ ኣፕ እዩ ማለት እዩ እሱ ድማ እንታይ ማለት እዩ እንድሕር ጠዊቕናዮ እዮም ኣለኹም ዝኾነ ነገር እቲ ናቱ ፍሊፐር ኣየድልየናን እዩ ዝሓድሽ መፅእ ዘሎ ጀስ ናቱ ርእሱ ዝኻለ ስለ ዝኾነ ነዚ እንድሕር ፈቲሕናዮ ክንፈትሖ ንኽእል ኢና ነዚኣ ብምፍታሕ ድማ እቲ ናትና ድሬን ኮኔክት ክንገብሮ ኢና ማለት እዩ እዮም ኣለኹም እዚኣ ምስ ኣውፃናዮ እቲ ናትና ኮኔክት ክንገብሮ ደሊና ዘለና ኣብዚኣ ኮኔክት ክንገብር ኢና ማለት እዩ ስለዚ እቲ ቀዳምነት ክንገብሮ ዘለና ነዚኣ ቅድም ኢንስታል ክንገብራ ኢና ብድሕሪ ድማ እቲ ፎሰት ኣብዚ ምስ ገበርናዮ ሲሊኮን ክገብረሉ ስለ ዝኾና ንዕኡ ክነብል ኢና ማለት እዩ ሶ በዚ ክንጅምር እንድሕር ኮይና ሶ እዚ ናቱ ምስኡ ዝመፅእ ኣሎ እቲ ጋስኬት ናቱ
ኣብዚ مساته ድማ ከም ዝሪእዎ ዘለኹም ከምዚ ዝሕዘልና ማለት እዩ ግን ኣነ ሞስትሊ እዚ ጋስኬት ኣይጥቀመሉን እየ እንታይ መርፅ ካብኡ እዚ ፓዲ ይገብረሉ ወይ ከዓ ሲሊኮን ክትገብርሉ ትኽእሉ ኢኹም ማለት እዩ ሶ ከምዚ ዘለዎ እዚ ይሪኦም ኣለኹም እዚ ፑሽ ናቱ እዩ እዚኣ ድማ እቲ ናቱ ብታሕተዋይ ክፋል ሆነ መፍትሒ ከይተጠቐምና ክንኣስሮ ንኽእል ኢና እዚ ግቡእ ልክዕ ኣብቲ ቦትኡ እንድሕር ሒዙ እዚኣ ከዓ እታ ናታ መእሰሪት እያ ማለት እዩ ይኸውም ኣለኹም እዚኣ ኣብቲ ቦትኡ እንድሕር በፂሕልና ኣብ ኩስና ኢድና ክሳብ 1-2-3 ራውንድ እንድሕር ኣዚርናዮ ፅቡቅ ክተርር የብሉን ምክንያቱ ሰራሚክ ስለ ዝኾነ እዚ ክሰብረልና ስለ ዝኽእል እንድሕር ተሪሩ ማለት እዩ one more okay so እዚ ኢንች ኤንኮደር ናይ ባዝሩም ሲንክ ናይ ክሽን እንድሕር ኮይንካ ኢንች ኤን ሃፍ እዩ ማለት እዩ ኔክስት እንታይ ኢና ክንገብር እዚ ልክዕ እንሪኦ ዘለና 3 ነዃል ዘለዎ እዚ 4 ኢንች ሰንተር ይበሃል ማለት እዩ 4 ኢንች ሰንተር ማለት እዚ ማእከል እዚ ናቱ ሪእና ኣለና ሶ ካብዚ ናብዚ እንደሎ ዲስታንስ ናይ 4 ኢንች ይፅዋዕ ማለት እዩ እቲ ሰፐሬት ሓንቲ ብዚ ዘለዎ ነዃል እንድሕር ኮይኑ 3 ነዃል ዘለዎ ድማ 8 ኢንች ሰንተር ይበሃል እሱ ከዓ ኢንዲቪጁዋል እቲ መኽፈቲ ናቱ ዝተፈለየ ንበይኑ ማለት እዩ ሓንቲ ናይ ውዑይ ሓንቲ ናይ ዝሑል ፕላስ እቲ ናይ ማይ ዝመፀሉ መስመር ማለት እዩ እዚ 4 ኢንች ሰንተር ይበሃል ክንገዝእ ከለና እዚ ኣይናይ ደድልየና ምፍላጥ ኣገዳሲ እዩ ማለት እዩ ጥራይ ከድና ደስ ዝበለና ገዚእና ምምፃእ ዘይኮነ እቲ ፎሰት ናትና ክንጥቀመሉ ደሊና ዘለና ሳይዝ ናቱ ክንደይ ምዃኑ ምፍላጡ ኣዝዩ ኣገዳሲ እዩ ማለት እዩ እንታይ ክንገብር ኢና ሕጂ እዚ ቅድሚ ኢንስታል ምግባረይ ኣብዚ ሲሊኮን ክትገብር ከለካ ንሓንሳብ እቲ ናይ ፎሰት ስለ ዘሸግረካ ቀዲመ እዛ ሲንክ ኢንስታል ክገብረያ ብድሕሪኡ እቲ ኮኔክሽን ኮኔክት ክንገብሮ ኢና ማለት እዩ ንዕኡ ንምግባር ግን ቀዳምነት እንታይ ንገብር እዚ ኣራውንድ ናቱ ሲሊኮን ክንገብረሉ ኢና ሲሊኮን ማለት ከዓ እቲ ወረር ፕሩፍ ዝኾነ ማይ ነጢብዎ ክበላሾ ዘይክእል ዓይነት ግሉ ማለት እዩ ኣብ ናይ ዝኾነ ነቓዕ ነገር ወይ ናይ ዕንጨይቲ ማዕፆ ክንለክ ከለና ወይ ኣብቲ ቤዝ ቦርድ እንመልአሉ እንድሕር ኮይኑ ከዓ እሱ ከዓ ኮክ ይበሃል እሱ ንምንታይ ዝገብረልና ነቲ ክራክ ዘሎ ወይ ጋፕ እንድሕር ኣሎ ኮይኑ ንዕኡ ንመምልኢ እንጥቀመሉ እዩ ሲሊኮን ሕብሪ ዝልከሎ ሕብሪ ዘይልከሎ ማለት ነቲ ናትና ክንለኽዮ ከለና ሕብሪ ነቲ ሕብሪ እንታይ ገብሮ ይነፅጎ ማለት እዩ ስለዚ ሕብሪ ዝልከን ሕብሪ ዘይልከን ተባሂሉ ከዓ እቲ ሲሊኮን ከዓ ይፈላለዩ ማለት እዩ እጂ እንድሕር ትደለኽዎ እሞ ቦታ እንድሕር ሲሊኮን ጌርኩምሉ ሕብሪ ክትለኽዩ ከለኹም ኣብ ርእሲ እንድሕር ለኺኹሞ ልክዕ ከምዚ ናይ ማይን ናይ ዘይቲ ንኸውን ፀንባሕለል ዝብል ዘይቲ እቲ ሲሊኮንን ሕብርን ክትለኽይዎ ከለኹም ከዓ ነቲ ሕብሪ ተፍኦ እሞ ምስራሕ ይኣቢ ማለት እዩ እዚኣ ጋን እያ ኩሉ ግዜ እዚኣ ስልኪ ዘላ ብኡ እንድሕር ኣስተቢርኩምላ ድማ ንምንታይ ትጠቅም ሲሊኮን እንድሕር ኮይኑ ኣብ ውሽጡ እዚ ሓባስ እዩ እቲ ኮክ እንድሕር ኮይኑ ግን እዚኣ ሓንሳብ ምስ ከፈትናዮ ከፋት እያ እዚኣ ንምንታይ ትጠቅም ነታ ሲሊኮን
ንምኽፋት ንጥቀመለያ ማለት እዩ ተጠቒምና ካብታ ቦታ ንመልሳ ማለት እዩ እዚ ክሊር ሲሊኮን እዩ ተሓደ ክጥቀመሉ ፀናሕኩ ከዓ ፃዕዳ ሲሊኮን ማለት እዩ ክሊር ንምንታይ ኢና ንጥቀመሉ እቲ ክንሰርሖ ደሊና ዘለና ቦታ ምስቲ ናትና ማሽ ዝገብር እንድሕር ኮይኑ ክሊር ክንጥቀም ከለና ፅቡቅ እዩ ፃዕዳ ከዓ ኣብቲ ፃዕዳ ዘለዎ ከዓ ፃዕዳ ክንገብሮ ከዓ ነቲ ዓይንና ኣይረአን እዩ ኣገልግሎት እንድሕር ኢልና ግን ኩሉ ሓደ እዩ ማለት እዩ በቲ ሓደ ንመጣበቂ በቲ ሓደ ድማ ማይ ንከይሓልፎ ከዓ ይሕዘልና እዚኣ ቦታ ኣትሒዝናያ ኣለና እዚኣ ስለዝተወድአት ንምንታይ ፎሰት ቅድም ዘይገበርክዎ ኣብዚ እቲ ሲሊኮን ክገብረሉ ከለኹ ነቲ ጋና ይሓልፈላኒ ንሓንሳብ ስለ ዝዓግቶ ብታሕቲ ኮንካ ክሰርሕ ይምረፅ ማለት እዩ እቲ ጋን ድማ ከምዚ ከፊትና እንድሕር ገዲፍናዮ ስቕ ኢሉ ይፈስስ እዩ ነዚ ክንጠውዮ ክንክእል ኣለና ወይ ከዓ ነታ ክሊክ ትኸውን ከዓ ክሊክ ጌርና እንተዘይመሊስናያ ክንጥቀመሉ ከለና ነቲ ሲሊኮንና ስቕ ኢሉ ዝወፅእ ይደፍኦ እዩ ማለት እዩ Let's go. ከምዚ ሲሊኮን እንድሕር ጌርናሉ ኣብ ሻወርና ክኸውን ይኽእል እዩ ኣብ ዝኾነ ቦታ ዝተጠቐምናሉ ኣትሊስት ሓደ ካብ 30 ደቂቕ ክሳብ 1 ሰዓት ማይ ከይተጠቐምና ክንፀንሕ ኣለና እሱ ድማ ንምንታይ እዩ ከይነቐፀ ከሎ እንድሕር ተጠቒምናሉ ምስቲ ማይ ኣይክሕዘልናን እዩ ማለት እዩ ነቲ ኤክስትራ ዘሎ ድማ በታ ጫፍ ኢድና ጌርና እንድሕር ክስታይ ጌርና ማያ ተርኪስና ኤክስትራ ዘበለ ንኣልዮ ማለት እዩ ብዝተኻለና ፔፐር ታወል ክኸውን ይኽእል እዩ ማያ ተርኪስና እንድሕር ጌርናዮ ክንኣልዮ ከለና ይቐለልና እዩ ማለት እዩ ስፖንጅ ኣለና ኣነ ስፖንጅ ገይረ ክስታይ ክገብሮ እየ ማለት እዩ ኤኒ ኤክስትራ ዘሎ የኣልየልና ማለት እዩ
يا بدحريو نافتي فوستنا كنكيدينها مالتي أو ناي فوست حجي إزي قومالو تحتي سيليكون تغيرنا لصبو تزي قبرنا لون ونحن تسقم يبلون أو خلوك حزلناي مالتي إزي قوما سلازخونا مالتي ቅድሚ ነቲ ማይ መኽፋትና ኢንስታል ጌርና ማይ ቅድሚ መኽፋትና ኩሉ ግዜ እንታይ ኣሎ እቲ ፎሰት ክንከፍቶን ክንዓፅዎን ከለና ጸሊም ወይ ከዓ ረሳሕ ማይ ዝመጽእ ምስሉ እዚ ኤሬተር በሃል ኤሬተር ማለት ከዓ እቲ መንፊት ዝኾነ ነገር ምስ ትቦ ጸኒሑ ዝመጽእ ነገር ኣብዚ ይተርፍ ማለት እዩ እዚ እንድሕር ተዓቢሱ ዋላ እቲ ማይ ናትና እቲ ናቱ ፕሬሸር ላዕሊ ይሃሉ እንታይ ይኸውን ስሎው ዳውን ይኸውን እሞ ጫቅ እንዳለ ወይ ከዓ ውሕድ ማይ ይመጽና ማለት እዩ እንድሕር ከምኡ ዝመፀኩም ኣሎ ኮይኑ ውሕድ ማይ ዝመፀኩም እንዳለ ኮይኑ እንታይ ግበሩ ነዚኣ ፈቲሕኩም ነታ ፊልተር ወይ ከዓ ኤሬተር ትበሃል ዘለኩም ዘለኹ ክትቅይርዋ ትኽእሉ ኢኹም ወይ ከዓ አውፂኹም ክተፅርይዋ ትኽእሉ ማለት እዩ ስለዚ እዚ ክልተ እቲ ላዕለዋይ ክፋል ዕብይ ዝበለ እቲ ታሕተዋይ ክፋል ከዓ ንእሽተይ ዝበለ 3/8 and then half inch ማለት እዩ እቲ 3/8 እዚዩ ናፍቲ ቫልቭ ወይ ከዓ ናፍቲ መዕፀውን መኽፈትን ዘለዎ እቲ ሃፍ ኢንች ድማ እዚዩ ናፍቲ ፎሰት ይኸይድ ማለት እዩ በዛ መፍትሕ እዚኣ ተጠቒምና ንክልቲአን ክንኣስረን ኢና ክልቲአን ማለት እታ መእሰሪት በዓላ ቅድም እዚኣ ንኣስር ምክንያቱ ክሓልፈልና ስለ ዘይክእል እዚ ፕላስቲክ ነቲ ፎሰትን ነቲ ሲንክን ዳኣስር ማለት እዩ ክንፈትሕ ከለና ብፍታሕ ዝኣብየና ከዓ እዚ እዩ ማለት እዩ ታሕተዋይ ክፋል ምፍታሕ ዝኣብየና እዚ እዛ መፍትሕ እዚኣ እምበር ሪእና ኣለና በቲ ጎማ ክፋል ክንሱ ግን እዚ ንምፍታሕ ትጠቕመና እዚኣ ማለት እዩ እዚኣ ጌርና ንፈትሓ ወይ ንኣስራ ማለት እዩ ሃንድል ከይገበርናሉ ሃንድል ከይተሓዝናዮ ማዕፆ ክዓፂ ፀኒሑ ማለት እዩ ስለዚ እዚኣን ቅድም ክንኣስረን እንድሕር ኮይና ብኡ በቲ ጎማ ጌርና ክንኣስረን ኢና ኣደና ካሜራ ከርእየኩም እንዶ ስለዚ እዚ እቲ ታሕተዋይ ክፋል ትሪእዎ ዘለኹም እዚ ናይ ማይ ውዒ እዚ ማይ ዝሕሉ እዚ ከዓ ማይ ውዒ ኩሉ ግዜ ኣብ ናይ ማይ ኮኔክሽን እቲ የማናይ ክፋል ኩሉ ግዜ ማይ ዝውሕል እዩ እቲ ፀጋማይ ክፋል ከዓ ኩሉ ግዜ ማይ ውዒ እዩ ማለት እዩ ምናልባት እንድሕር ገንጢልና ኢንስታል ጌርናዮ ካብ ፋክተሪ ዝመፅእ ወይ ከዓ በቲ ናይ ፕላሚንግ ኮድ ራይት ሳይድ ኩሉ ግዜ ማይ ዝውሕል እዩ ማለት እዩ ወይ ከዓ ብሉ ምልክት ዘለዎ እንድሕር ሪኢኹም ቀይሕ ምልክት ዘለዎ እንድሕር ሪኢኹም ናይቲ ማይ ዝኸደሉ ማለት እዩ እዚ ትሪእዎ ዘለኹም ሃንድ ታይት እዛ መሳርሒት እዚኣ ተጠቕመና ሕጂ ብክልቲኡ ሳይድ ቀይርና ክንብል ኢና እዚኣ እቲ ሓንቲ ነቲ ጎማ መእሰሪ ክትከውን ከላ ኢማጅን ሕጂ ኣብዚ ኣብ መንጎ እዚ እቲ ድሬን ናይ ዘሎ ከምኡ ድማ ክንኣስሮ ከለና ፀቢብ ስለ ዝኸውን ማለት እዩ እዚኣ ብምጥቃም ሕጂ ዋላ ነብስና ከይኣተወን ውሽጢ በዚኣ ጥራይ ጌርና ክንኣስሮን ክንፈትሖን ንኽእል ኢና ማለት እዩ ክሳብ ክንደይ ቀላል እዚኣ ሪኢኹማ ኢማጅን
بزي نيرو تزخون كما يقرنا ما أسرنا كنا أسرو مرة شكاري مهنياتو زين كستاين سلا دهر مكا مالتي مو بزي غير كاخت أسرو مرة يا سقامي كم زي غير كاها مشكا بتفكا أبكن دي ساعتي ناخنا أسرو مالتي سلازي تمسمر مايكا اخنا أسروينا مالتي السخنا أسر كلنا الماء كم زتري والو لهم قدم بإذنا تمسمرنا تحزو بدحريو ترئسنا تزولكو خنكا ازي زتفلاليه سايز الو نعو مستناتنا أجاس نقبل إذا خفتت الزرماء مسؤول سلازي اللاجبكا إذا ورا والكن قلتان خلينا نحر كستاي كوينو نأفلت أسلة دخونا ورحانتي كستاي يقولو لكا تابو بو خيكون الناس تنكيان هذا ستريت مش حاجة المهدمة لكا كساوتا بوتا ترسح نزرانا أسرع مالتي 1 يا خاطر خلايتي ماك اوكي سو زيت ناي ماينا كونكت مسكبرنا دما ناو كونكت خنغبرينا كوم دما تدرينا لنا مالتي سلازي كما يكون على رأيوا زي ناتنا دما تي بوش مالتي كنصري ابن دليل غزيها نزفتحنا كنصري نخيلنا مالتي دق عبيتي منالبات نلومي زي مسل أبقى علي بخالي سراح مسوكمي ناي درين ناتو دما كما يقرنا كونكت خنغبرو كلاس نايتي نفاس ندحر سلو موف قبر كوين خا ناتي درين كا كما يقرنا ناتو ventilation ويكا سحاب نفاس نقبرو لخا كالي فيديو سرحان لكم لايك شير فولو مقبار يترسعو أبقى علي